ዓዲ ኩሉ እግዚኣብሔር ይባርኽኩም። የቐንየልና ስለዚ ዝተዋህበኒ ዕድል። ፓስተር፣ ኩልኹም ሽማግለታት ስለ ዝሃብኩምኒ ዕድል እግዚኣብሔር ይባርኽኩም። የቐንየለይ፣ ክብረት ይሃበለይ። መጽሓፍ ኣላትኒ፣ እተን ሸውዓተ ማሕበራት ኤስያ ትብል መጽሓፍ። ሎማዓንቲ እኳ ተስፌ ክምህር ከሎ ሓፊረ እየ፣ ክመልሳ ዶ ፍንዋ ዶ እንዳበልኩ እየ። ንምንታይ? ጽቡቕ ገይሩ ኣዳልይዋ ስለ ዘሎ ማለት እዩ። ብዝኾነ ትሕግዘኩም እያ እዚኣ መጽሓፍ። ጽባሕ ሰንበት ኣብ ሽያጥ ክትውዕል እያ። ኣፍሪቃውያን እንታይ ይብሉ መስለኩም? ካብ ኣፍሪቃዊ ጽቡቕ ነገር ክትሓብእ እንድሕር ደሊኻስ ኣብ መጽሓፍ ጽሓፎ ይብሉ። መቸም እዚኣ ንዓና ኣይትምልከተና እንተኸውን ተስፋ ገብር። ስለዚ ግዝእዋ ግን ድማ ኣንብብዋ ክብለኩም ደሊ። ኣብ መዓልቲ 10 ገጽ ተንቢብኩም ሲ ብ10 መዓልቲ ወዲእኹም ኣለኹም ማለት እዩ። ሕራይ ዶ? ሕጂ ክርስትና ኣብ ሰለስተ እዩ ዝኽፈል። ፕሮቴስታንት ዝበሃል፣ ኦርቶዶክስ ዝበሃሉ ኣለዉ፣ ካቶሊክ ከኣ ዝበሃሉ ዘለዉ። ንሕና እንታይ ኢና? ዋ፣ ተጠራጢረ። እንታይ ኢና ንሕና? ስለዚ ንሕና ሰለስቲኡ ኸዓ ምንጪ ስልጣን ኣለዎ። ካቶሊክ እንታይ ምንጪ ስልጣንኩም ተኢልኩሞም፣ ናይ ኣቦታት ጸኒሕ፣ ጳጳስ፣ ኩርያ ዝብሎ ኣኼባ ጉባኤ፣ ዓቢ ጉባኤ፣ ንሱ እዩ ዝዓበየ ስልጣኖም። መጽሓፍ ቅዱስ ከኣ ከምኡ ኣርባዕቲኦም ብሓንሳእ እዮም ዝስርዑ ማለት እዩ። ኦርቶዶክስ ከኣ ናይ ገዛእ ርእሱ ኣለዎ። ፕሮቴስታንት ኸ እንታይ እዩ ምንጩ? ካበይ ኢኹም ስልጣን ንረኽቦ? ካበይ እዩ? ካብዚ እዩ፣ ሓቀይ ዶ? ተጠራጢረ። ካበይ ኢኹም ትረኽቦ? ካብዚ እዩ። ስለዚ ነዚ ዘይምፍላጥ ማለት ዓቢ ክሳራ እዩ። ክሳራ እዩ እስከ በሉ። ክሳራ እዩ። ስለዚ ሎሚ ንግሆ ቁሩብ ተሰሚዓትኒ፣ ሓወይ ከመይ ዝመሰለ ትምህርቲ እንዳመሃረ፣ እዚ ገዛስ መሊእኩም ኩልኻትኩም፣ በቃ ደስ ዝብል፣ በቃ ሰድያ ኩሉ መሊኡ፣ ዝገርም እዩ በቃ። እስከ ኣይደግማን እየ እስከ በሉ። እራይ። ኣረ ኦርቶዶክስ ሰዓት 2 ኣብ ኣዲስ ኣበባ ሰዓት 2 ሰብ ይመጽእ፣ ናይ ለይቲ፣ ናይ ለይቲ ሰዓት 2። ግደፍዎ እሞ ከምዚ ናትና 11 ናይ ለይቲ። ስለዚ ቀዲሞምና ከይኮኑ ጠራጠር። ጎይታ ይባረኽኩም። ጽባሕ ሰንበት እምበኣር ኣብ መሸጣ ክትውዕል እያ። ብምስዓብ ድማ BBC ዝበሃል ናይ ቤት ትምህርቲ መጽሓፍ ቅዱስ ኣሎና። ዝሓለፈ ዓመት ልዕሊ 330 ተምሃሮ ተማሂሮም። ኣብዚ እውን ገለ ተምሃሮ ኣለውና፣ ትመሃሩ ኣለኹም። ብኦንላይን እዩ። ኣብ ሰሙን 2 ሰዓት እያ፣ ረቡዕ ማለት እዩ። ብኦንላይን ትመሃሩ። መጻሕፍቲ ኣሎ። ንሕና ኣነን ፓስተር ዳንኤል ኢና ንምህሮ ማለት እዩ። ካብ ሰርቲፊኬት ጀሚርካ ክሳዕ ዲግሪ ኣሎ ማለት እዩ። ስለዚ ግዜኹም ተጠቐሙሉ። ሕራይ ዶ? ኣብ ኣፍሪቃ ናይ ዶላር ድኻ ክትከውን ትኽእል፣ ናይ ግዜ ግን ሃብታም ኢኻ። ኣብ ካናዳ ኸዓ ግልባጥ ማለት እዩ። ስለዚ ሕጂ ተበሊጽኩም ካብዚ ከተማ እዚ ውጹ። ሕራይ ዶ? ገሌኹም ከዓ ብጥርሑ ድዩ ትብሉ ኣለኹም። ብጥርሑ ዝበሃል ተሪፉ እዩ። ምዃኑ ንዓኹም ንሃብታማት ሰብ ናይሮቢ። ብዝኾነ ገንዘብ ኣይኮነን እቲ ዕላማና፣ ከም ዓቕምኹም እያ። ግን ክትመሃሩ ድማ ሕድሪ ንብለኩም። ሕራይ? ሰላም ዲ ኩሉ? ብዝተረፈ ጎይታ ይባረኽኩም። በጃኻትኩም ከምዚ ኢልኩም ኣይትረኣዩኒ፣ ተፍርሁኒ ኣለኹም። ገሌኹም ኢድኩም ዝርግሓ ብሎ፣ እንታይ እዩ ክብል ሰብኣይ? እራይ። እሞ እግዚኣብሔር ይባርኽኩም። ዝመጽእ ዘሎ ሰንበት እውን ክነገልግል ኢና። ስለዚ ዝመጽእ ዘሎ ሰንበት ናይ መንፈስ ቅዱስ ምልኣት ግዜ ክህልወና እዩ፣ ከም ፍቓድ እግዚኣብሔር። ሕራይ ዶ? ስለዚ ሰሙን እዚ ተዳለዉ፣ ክትጸሙ እንተድለየ ጽሙ። ሕጊ ከይከውን እንዳፈራህኩ እየ፣ ግን ጽሙ። ጽቡቕ፣ ምጽዋም ጽቡቕ እዩ ማለት እዩ። ተዳለዉ፣ ጸልዩ፣ ኤክስፔክት ግበሩ፣ እመኑ፣ ምጹ። መንፈስ ቅዱስ ድማ ክወርድ እዩ። ገሌኹም ክትንበዩ ኢኹም፣ ገሌኹም ከዓ ታክሲ ክንእዝዘልኩም ኢና፣ ተሰኪሞምኩም ክኸዱ እዮም። መቸም ብዙሕ ነገር እዩ ክኸውን። ስብሓት ንየሱስ ይኹን። ኣሜን። ጎይታ ይባረኽኩም፣ የቐንየለይ፣ ክብረት ይሃበለይ። ኩላትና እምበኣር ሓፍ ክንብል ብዓቢ ክብሪ እሓተኩም። ሳልሳይ ምዕራፍ መጽሓፍ ግብሪ ሃዋርያት ክነውጽእ ክሓተኩም እየ። ሳልሳይ ምዕራፍ መጽሓፍ ግብሪ ሃዋርያት። ክንወፅእ ኢና። ጴጥሮስን ዮሃንስን ብ9ይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸኣ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከም ዝደለዩ ምስ ረኣዮም ክምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከኣ ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። ብየማነይቲ ኢዱ ሒዙ ኸኣ ኣተንስኦ። ብኡ ብኡ እውን ኣእጋሩን ዓንካር ዕንከሪቱን ጸንዐ። ስር ኢሉ ኸኣ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከኣ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ኪኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ፣ በቲ ኣብኡ ዝኾነ ነገር ብስንባድን ብምግራምን መልኡ። ጌታ ይባርኽኩም። ኮፍ ንበል። ማይክሮፎነይ ጽቡቕ ኣሎ? ጽቡቕ ስማዓኩም ኣሎ? ጽቡቕ እዩ? እሺ። ኣርእስተይ መወዳእትኡ ንኽብሪ እዩ ዝብል እዩ። ስለዚ ጽባሕ ሰንበት ክሓተኩም እየ። ሕራይ ዶ? ኣብቲ ቤትኤል ላንደን ጽቡቕ ገይረ ሰቢኸ ምሂሮም እየ ዝብል መቸም ኣነ ደሓር ጽባሒቱ ሰንበት ሓቲተ እዮም። ዝሓለፈ ሰሙን ብዛዕባ ምንታይ ኢና ተማሂርና ኢለ። ኮላ ጽቅጥ ኣቢለ። እኳ መሰኻኽር ኣለውን መላእኽቲ በሉ ደኣ ኢሎም። ሓጺር ኢሎም እንዲዮም ብዛዕባ እዚ ከይወሲኻ ምሂርካና ትኸውን ኢሎም። የርእየኩም እዩ ስራሕኩም። ስለዚ ጽባሕ ሰንበት ከኣ ክሓተኩም እየ ኣነ። እራይ። ኖት ዘይትሕዙ ስለ ዘለኹም ኣብ ቪድዮ ክትርእይዎ ኢኹም ማለት ድዩ እንደገና? ከምኡ ድዩ? ቪድዮ እንደገና ክትርእይዎ ስለ ዝኾንኩም ድዩ? ኖት ሒዝካ ይምጻእኒ ኣብዚ ገዛ? ፋንታስቲክ፣ ከመይ ዝመሰልኩም ኢኹም ወደይ። ሕራይ። እምበር፣ ሰብኣይ ሽሙ ይንፈልጦን ኢና። ሽመ ኣልቦ እዩ። ዶክተር ሉቃስ እንዲ ጽሒፉልና ድሕሪ 40፣ ድሕሪ 30 ዓመት ኣቢሉ ኢየሩሳሌም ተሓተተ፣ ተሓተተ ሽሙ ዘይፍለጥ ሰብኣይ እዩ። ዝኾነ ግን እቲ ኣገዳሲ ሽምካ ምፍላጥን ዘይምፍላጥን ኣይኮነን። መብዛሕትኹም ዳርጋ ምናልባሽ ዶ ሓራ ኣይትኸይድን ትኸውን፣ ካልኦት ከ ኢንሹራንስ ትህልውና እምበር ኩልኹም ክትከዱ እንዲኹም ካብዚ ዓዲ ክትከዱ ኢኹም። መብዛሕትና ኸኣ ክንርሳዕ ኢና። እንተኾነ ዘይርሳዕ ጌርካ ምሕላፍ ግን ኣገዳሲ ነገር መስለኒ። ገለ ሓወልቲ ተኺልኩም እስከ ውፁ ካብዚ ከተማ። ሕራይ? ገለ ትዝከሩሉ ፍሉይ ዝበለ ነገር ንህዝቢ ኣምላኽ ዘረስቲ ናይ እግዚኣብሔር ክብሪ ዘምጽእ ኣገልግሎት ኣገልጊልና ክንወፅእ ተስፋ ገብር። ናይዚ ሰብኣይ እዚ ሽግር እተጀመረ ኣብ ማህፀን ኣዲኡ ከሎ እዩ። ናይ ገሊኡ ሽግር እስከ ኣበይኒ እዩ? ኣዲኡ ኣይትፈልጥን እያ። ኣቡኡ እሞ ኣበይ ኢልዎ? ሰይጣን እውን ኣይፈልጥን እዩ። እቲ ድቂ እቲ ህፃን እውን ኣይፈልጥን እዩ። ኣምላኽ ጥራሕ እዩ ዝፈልጥ። ሕጂ ኣምላኽ ንነገራት፣ ነቲ ኣብ ህይወትና ሎሚ ዝኸውን ኣማዕ ድዩ ድሕሪ 40፣ 30፣ 50 ንዝኸውን ኣማዕ ድዩ ዝገብር ኣምላኽ እዩ። ኣብ ቅድሚኡ ጽባሕ ትማሊ ሎሚ ዝበሃል የልቦን። ኩሉ ሎሚ እዩ፣ ኩሉ ሕጂ እዩ። ክገብር ከሎ ድማ ብዓቢ ዕላማ፣ ብዘለኣለማዊ ዕላማ፣ ብሰናይ ዕላማ ንብዙሓት ንምኽሳብ ንኽብሪ ወዱ ጎይታና የሱስ ክርስቶስ ዓሊሙ እዩ ዝገብሮ። ወዲ ሰብ ሽግር ኣይፈቱን እዩ፣ ትፈልጡ ኢኹም። ራይ? ሓደ እዋን ሓደ መልኣኽ ገሊጹለይ። ኣብ ኣዲስ ኣበባ መልኣኽ ገሊጹለይ ምስ በልኩ ኩሎም ችግር የለን። ኤርትራውያን ክውለዱ ከለዉ ቆልዑስ ካልኦት ዓሌት እንዳበኸዩ እዮም ዝውለዱ ኢልኒ። ኤርትራውያን ከ ኢለዮ፣ ወፃኢ እንዳበሉ እዮም ዝውለዱ። ዝግፍለጠካ ሓቂ እዩ። ብዝኾነ ክንሃድም ክንሃድም ግንሲ ቫንኩቨር ማለት ናይ ዓለም መወዳእታ እዩ። ኣብኡ ነይረ ቅድሚ 3 ወርሒ ድዩ። ካብ ቫንኩቨር ከዓ ክሃድሙ ዝደልዩ ኤርትራውያን ኣለዉ ኣመንቲ። ኣይለዮም ናይ ዓለም መወዳእታ በፂሕካ ኢኻ። ወይ ማርስ ወይ ጁፒተር እዩ ተሪፉካ ሕጂ። You don't run from problems for the rest of your life. You don't. ሰለስተ ግብረ መልስታት ንርኢ ኢና ሽግር ምስ መፀና። ገሌና ከምዚ ከማይ ጴንጠ እንድሕር ኮንኩም ሽግር የለን ኢና ንብል። ሽግር እኮ ኣሎ፣ ሽግር የለን ንብል። ገሊኡ ከዓ ካብ ሽግር ይሃድም። ገሊኡ ከዓ ኣብቲ ሽግር ኣብኡ ዳስ ይሰርሕ። ዋ ግደፍ እባ። ደሓን። ብዝኾነ ኣፍሪቃዊ ብምሉኡ ሽግር ከሎ ሽግር ከምዘየለ ገይሩ እዩ፣ በቃ ከምዘየለ ገይሩ እዩ ዝነብር ማለት እዩ። ሽግር መን እዩ ሰብኣይ፣ መን እዩ ብርቱዕ፣ መን እዩ ተባዕ ዝግለጸሉ ዓውዲ እዩ ሽግር። እንድሕር ፈተና ዘይብልካ ወይ ኣብ ፍጽምና ዝኣተኻ መልኣኽ ኢኻ፣ ድማ እንታይ እሞ ክብል እየ፣ ወይ ሰብ ኣይኮንካን። ነፍሲ ወከፍና ኣብዚ ዘለና ሕጂ እንተ ንእሽቶ እንተ ዓቢ ሽግር ኣለና። ናይ ገሌኹም ናይ UN ሽግር እዩ። ናይ ገሌኽን ኣዋልድ ከዓ ገፀይ ፈፀጋ ወፂኒ እዩ። እዚ ከዓ ሽግር እዩ ዝቁፀር። ገሊኡ ከዓ ኣብ መንጎ ህይወትን ኣብ መንጎ ሞትን ድማ ጠልጠል ኢሉ ኣሎ። ገሊኡ ከዓ ሓዳሩ ከም ገለ ትኾን ኣላ። ገሊኡ ከዓ ናይ ጥዕና ነገር የናውፀካ ይህሉ። ሽግር ግን ኣለና ነፍሲ ወከፍና። ንሽግር ብኸመይ ንርእዮ እዩ እቲ ሕቶ። ንሓደ ጸገም ኣብ ህይወትና ዘሎ ብመንጽር እንታይ ትርእዮ እዩ እምበር ሽግር ናይ ግድን እዩ። ምስ ጠነሰት እታ ሰበይቲ ኣዲኡ ብሓጎስ ጭንዳሕ ኢላ ኣላ። ብውሽጣ ኸዓ እስራኤላውያን ትፈልጥዎን ኢኹም፣ ወዲ እባ ተዝኾነለይ እያ ትብል። 9 ወርሒ ኮይኑ። ዘገርም ነገር ከዓ ዳርጋ እሳ ከይሞተት ብጥዕና ወሊዳቶ ነው ዝበላ። ጎረባብቲ ኩለን ዕልልታ በለዩ። ኩለን በቃ እግዚኣብሔር ምሕረት ገበረልኪ ሰብኣይ፣ በቃ ነብኡ ዝትክእ ቆልዓ ወሊድኪ ኢለን ዕልልታ ካልእ ነገር እዩ ማለት እዩ። ኣደ ግን ኩሉ ግዜ ኣደ እያ። ከም ዝመስለኒ እተን ኣዴታት ሓሙሽተ ህዋስ ጥራሕ ኣይኮነን ዘለክን፣ ሻድሻይ ከኣ ኣለክን እዩ። ብኸመይ ትፈልጥ ተይልክና፣ እቶም ደቅና ዝዓበየ ወድና 28 ገይሩ ኣሎ፣ ገዲፋትለይ ትወፅእ ኣድያም ማለት እዩ። ድሕሪ ፍርቂ ሰዓት ኣቢላ ትድውል። ኣነ ሽዑ ስንብድ፣ ብደሓን ዲኺ ብላ። ፖል ይበኪ ኣሎ ምሽ ሕጂ ትብለን። ከመይ ጌርኪ ፈሊጥኪ ብላ። ዝገርም እዩ። ወይስ መንፈስ ቅዱስ ድዩ ገሊጹላ ክንብል ዶ? ኣለክን ናይ ምፍላጥ ተኽእሎ ኣለክን። የእዳዋ የእጋሩ ምስ ረምሰሰቶ ጥዑይ ከም ዘይኮነ ሪኣ። ብኣድራጋ በዚ ክትዕልል ጸኒሓ፣ በዚ ድማ ሽግር መጺኡ። ሓብትና ከምዚ ኢላትኒ፣ ጓልና፣ በቃ ኣነ ፓስተር ምስ ተመርዓኹ በቃ ኖ ፕሮብለም፣ ብድሕሪኡ እዚ ኣብ ህይወተይ ሽግር ኣይክህሉን ኢላትኒ ማለት እዩ። ወይ ጉድ! ሓዳር ያኢ መናገፊ ሽግር ኮይኑ። ገሊኡ ይምርዖ እሞ ግን ኣይሕጎስን። ገሌኽን ብሩኻት ኣሕዋትና ኣሓትና ደቅና ድማ ትወልዳ እሞ እቲ ቆልዓ ሽግር ኣለዎ። በቲ ሓደ ወገን ምውላድክን የሐጉሰክን፣ በቲ ሓደ ወገን ድማ ኸዓ ህይወት መደንፀዊት እያ። ሓደ ሓደ ግዜ ደረፍቲ ብጣዕሚ እዮም ዘገርሙኒ። ዓለም ትሽዓተ ኢሉ ደሪፉ። እቲ ጽቡቕ ክረኽበሉ እየ ዝበልካዮ ቦታ ወይ ከተማ ወይ ሃገር ወይ ሓዳር ወይ ቸርች ወይ ብፀይቲ ወይ ዓርክኻ፣ whatever it is፣ እሱ ግን ካልእ ኮይኑ ጸናሕካ፣ ህይወትካ ይደናገር። ወይ ድማ እግዚኣብሔር ተስፋ ይህበካ፣ ከምዝን ከምዝን ክትከውን ኢኻ፣ ኣብዚ ክብሪ እዚ ከእትወካ እየ ዝብል፣ እንተ ብነቢያት ድዩ፣ እንተ ብሕልሚ ድዩ፣ እንተ ብኻልእ ነገር ይዛረበካ እሞ ልብኻ ትፍሳህ፣ ደስ ይብለካ። በቃ ግን ልክዕ ከምቲ ኣብርሃም ናብ ከነኣን ምስ መጸ፣ እታ ናይ ተስፋ ሃገር ደሪቓቶ። ጥሜት። ይስሐቅ ወዲ እውን ምስ ተመርዓወ፣ ነታ ጽብቕቲ ርብቃ ምስ ተመርዓወ፣ ድሕሪ 9 ዓመት ዝተወለደት ከይመስለኩም፣ 20 ዓመት እዩ ተጸብዩ። ነገር ግር ይብለና ሓደ ሓደ ግዜ። ድሕር ደኣ ኣብ ክርስትና ካብ ሀ ክሳዕ ፐ ኩሉ ነገር ይርድኣካ ኣሎ፣ ኣይተረድኣካን ኣሎ ክርስትና። ሓቀይ ዶ? ገለ ምስጢራት ኣሎ፣ ምስጢር ኮይኑ ዝተርፍ። ንስኻ ክሕጎስ እየ ትብል፣ ግን ዝድህለካ ሓይሊ ድማ ኣብ ቅድሜኻ ጠጠው ይብል። ሎሚ ንዳዊት ቀቲልዎ፣ እተን ኣንስቲ ግደፎ፣ ደርፊ ካልእ ነገር እዩ። በዚ ግን ሳኦል ከዓ ይሕንሕነሉ፣ ኩናት ከዓ ይውርውረሉ። እቲ ናትና ቴዎሎጂ ኦርቶዶክሳዊ እዩ። ሕማቕን ጽቡቕን ኣይበልኩን፣ ካብኡ ኢና መጺና ኩላትና። ኦርቶዶክሲ ከዓ እንታይ እዩ ዝምህረካ? ብዙሕ ግዜ ናብ ገዛእ ርእስኻ እዩ ዘጠምተካ። ካብ ኣይሁዳውያን ዝወረስዎ እዩ። እንተ ደኣ ኤልሳቤጥ መኺና፣ ሃና እውን እንተ ደኣ መኺና፣ መዛረቢ ሰብ ኢኻ ትኸውን። ወረግ መድረፊ እውን ክትከውን ትኽእል ኢኻ። ሓጢኣት ገይራ ትኸውን ኣለዋ። ገለ መርገም ክህልዋ ይኽእል። ቸርች እንዶ ግዳ ከኣ ለንቅነ ምምጻእ ኣብያ። ምናልባሽ ዕሽራ ስለ ዘይከፈለት እዩ። ምኽንያታት ኣሎ። ኣዕሩኽ እዮብ፣ ኣዕሩኽቲ ድዮም ጸላእቲ መቸም ኣምላኽ እዩ ዋናኦም። ክዛረቡ ከለዉ ግጥሚ እዩ እቲ ዘረባ፣ ትፈልጡ ኢኹም። ምስ ተተርጎመ ናብ ትግርኛ ኣብዩ ዘሎ እምበር ግጥሚ እዩ። ከጋጥሙ ከለዉ ዝዛረቡ ዘረባ እኮ ኣነ ኢንክረደብል ዘረባ እዮም ዝዛረቡ። ነፍሲ ወከፎም ድማ እዮብ፣ እዮብ ኢሉ ሓደ ሰብኣይ መጽሓፍ እዮብ ምውዳእ እንደ ኣብያቶ፣ ከምዚ መብዛሕትና ኣብኣ ንሽከል፣ እዞም ኣዕሩኽቱ ተዘይዛረቡ ነይሮም እኮ ኣርባዕተ ምዕራፍ ምኾነት ነይራ፣ ቀልጢፍና ምውዳእ። ዝገርም እዩ። እስኻ በዚ ሽግር ኣለካ፣ ካልእ ሽግር ድማ ይድርዓካ። ግርም እኮ እዩ። እስኻ ናትካ ሽግር ጼርካ ኣለኻ፣ ካልእ ድማ ከምዚ ስለ ዝገበረ እኮ እዩ። ከምዚኣ ሓጢኣት እኳ ትህልዎ ትኸውን እያ እናበሉ ሰባት ይዛረቡ። ዕውር እንድዩ፣ ብኡ ክሓልፉ ከለዉ ደቀ መዛሙርቱ እንዳሰምዖም እኳ እዮም፣ እንዳሰምዖም እቲ ዕውር እኳ እዮም። መምህር፣ እዚ ሰብኣይ እዚ ሲ፣ ንሱ ድዩ ሓጢኣት ገይሩ? ኣቦኡ ድዩ? ኣብ ቅድሚኡ ዝገርም ሰባት እዩ። እዚ ምስ ተወልደ እታ ሰበይቲ ኣብ ልባ እግሩ ምስ ረምሰሰት ራእይ ክትርኢ ጀሚራ። መቸም ራእይ ዘይርኢ ሰብ የለን። ሓቀይ ዶ? እንታይ ትርኢ እምበር ነፍሲ ወከፍና ንርኢ ኢና። እንታይ ትርኢ ኣለኻ? ምናልባሽ ገሌኹም ኣብ ናይሮቢ ሽግር ጥራይ ኢኹም ትርእዩ። ሕጂ ኣብ ሱዳን ከለዉ፣ ሱዳን ትፈልጡ ኢኹም፣ ዳርጋ 20 ዓመት እየ ተመላሊሰ ብሎም፣ ኣብዚ ዓድስ ንጎስ ፀሓይ ትበርቕ ክብሎም ከለኹ፣ ወንጌላዊ እንታይ ማለትካ እዩ ይብሉኒ። ኣብ ካናዳ ምስ ከድኩም ክትርእይዋ ኢኹም። ብግምት ኢና እታ ፀሓይ በዚኣ ትህሉ ትኸውን። 6 ወርሒ ዝኾነ ትርእዮ ራእይ ኣለዋ። ደቁ ያዕቆብ ምስ ኣምጽእሉ፣ ነቲ ክዳን ናይ ወዱ ምስ ኣምጽእሉ፣ ብደም ዝተዓለሰ ክዳን እዩ። ራእይ ርእዩ ንስኻ፣ ወደይ ሞይቱ እዩ ኢሉ። ምልክታት ይወሃበና እዩ ሓደ ሓደ ግዜ ኣብ ህይወት። ተስፋ ከም ዝተቐብጸ ወይ ከም ዝተረሳዕና ወይ ድማ መጻኢና ሕማቕ ከም ዝኾነ ዝንበዩልና ትንቢታት ኣለዉ። ባዕልና ንርእዮ። ሽዑ ንግምት፣ ከምዚ ድዩ ትብል። ገሊኹም ሓዳር ትጅምሩ እሞ ገና እኮ እታ ፊልም እኮ ገና ኣይተጀመረትን። ሓደ ሓውና ኢሉኒ፣ 3 ዓመት ድዩ ገለ እዩ ምስ ተመርዓወ፣ ወንጌላዊ፣ ኣነ ወዲአ እየ ኢሉኒ። ማለት እንታይ ማለትካ እዩ? በቃ ወዲአ እየ ኣነ። ብ3 ዓመት ኢለ፣ በቃ ኣነ ወዲአ እየ። ሓወይ፣ ገና እታ ፊልም ኣይተጀመረትን። ተወዲአ። ናበይ? ናበይ ኢኻ ክትህድም? ክትሃድም ክትነብር? ዝንበዩልና ነገራት ኣለዉ። ኣብዚኡ እምነት ዘድሊ፣ ኣብዚኡ ናብ ርእስና ክንምለስ ዘድልየና፣ ኣብዚና ነቲ ድምፂ ኣምላኽ፣ ህዱእ ድምፂ እግዚኣብሔር ክንሰምዖ ክንጽዕር ዝግብኣና። ንምንታይ? ሰይጣን ብጥሩምባ እዩ ዝዛረብ። ዓብዪ ሜጋፎን ኣለዎ። ከም ዝተወድአ ታሪኽካ፣ ከም ዝተጠረስካ፣ ተስፋ ከም ዘይብልካ፣ ኣብዚ ከም ትነብር ገይሩ ከረድኣካ ይኽእል እዩ። ደረፍቲ ኣለዎ። ሽግር ኩሉ ዝዛረቡን ዘወዓውዑን ሓይልታት ኣለዉ። ኢዛቤል ተሳድደካ። ንመን ትሰምዕ? ቀሊል መዓስ ኮይኑ ዝዛረብ ዘለኹ? ቀሊል ኣይኮነን። ኣብ መንጎ እቲ ጫውጫውን ኣብ መንጎ እቲ ትርእዮን ኣብ መንጎ እቲ ህዱእ ድምፂ ኣምላኽን፣ ነቲ ትርእዮ ክትኣምን ይቐልል። ነቲ ትርእዮ ዘላ እግሪ ክትኣምን ይቐልል። ክልተ ኣሕዋትና ኣለዉ፣ ሰብኣይን ሰበይትን፣ ዶክተር ሰላምን ኣሸብርን ይበሃሉ። ሽማግለ እዩ ንሱ፣ እሳ ኸዓ ሳይኮሎጂስት እያ። ሕጂ እቲ ሳልሳይ ወዶም ዝተወልደ ኦቲስቲክ እዩ። ሓደ ናብ ሓኪም ወሲዶም፣ ሓኪም ኣቕቢፁም፣ ሳይካያትሪስት ዶ ሳይኮሎጂስት ዶ ኩሎም ስፔሻሊስት ይርእይዎ። ኩሉ ግዜ ዝዛረብዎ ሓደ ቋንቋ እዩ። ወድኹም ተስፋ የብሉን፣ ክዛረብ ከዓ ኣይክእልን። ይምለሱ እሞ ገዝኦም ይበኽዩ። ግና ኸዓ በቲ ሓደ ወገን ከዓ ህዱእ ድምፂ ድማ ኣብ ልቦም የቃጭል። ንመን ይስምዑ ኢሉ እዚ ኣቡ ኢሉ፣ እዚ ካብ ኣምላኽ ተዋህበ ህያብ ድዩ? እወ። ወደይ ከምዚ ዝብልዎ ኣይከውንን ኢሉ። ኣይከውንን ኢሉ። መቸም ዝብልዎ እንዳበሉ እናጸለዩሉ ዝግበር ሕክምና እናገበሩ፣ ሕጂ ወዲ ክንደይ ዓመት፣ 25 ዓመት ኣቢሉ እዩ። ኣብ ናይ ሌበር ፓርቲ ዝበሃል ዓቢ ፓርቲ እዩ ዘለና፣ ናይ መንእሰያት ሓላፍን ቀንዲ ተዛራብን ለፍላፍን እዩ። ሕጂ መዓስ ዘረባ ይውድእ ኢልካ ክትሓስብ። ስለዚ ኣጆኹም ብሩኻት፣ ተስፋ ኣምላኽ ዘበለስ ብክርስቶስ የሱስ ኣሜንን እወን ኢሉ። ኣምላኽ መሓለ ኣይጠዓስን ድማ። ኣብዚ ኸዓ ጽቡቕቲ ጥቕሲ ኸዓ ገይርኩም ኣለኹም። እቲ ኣባኻትኩም ዝጀመሮ ሰናይ ነገር። ኣሜን። ናይ ክርስትና መኽሰብ እንታይ እዩ እንተልኩምኒ፣ ሽግር ኣልቦ ናብራ ዘይኮነስ ንሽግር እናጥሓሰካ ዝኸይድ መንፈስ ተዋሂቡና ኣሎ። ሽግር ክድርረካ ዘይኮነስ ንሽግር ትድርሮ ኢኻ። ካብታ ኣብ ኣምላኽ ዘላ ፍቕሪ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረዲ እውን ተቐተርና ዝብል ጽሑፍ። ጭንቀት ዶ፣ መከራ ዶ፣ ጸበባ ዶ፣ ስደት ዶ፣ ፍርሃት ዶ፣ ዘሎ ዶ፣ ወይስ መጽእ? ወይስ ጳውሎስ ክንደይ ይዛረብ እዩ? ወይስ ካልእ ፍጥረት እውን እንተኾነ ካብታ ኣብ ኣምላኽ ዘላ ፍቕሪ ክፈልየና ዝኽእል ኣሎ ዶ የለን? የልቦን፣ የልቦን። ለመና እዩ ክኸውን ኢላ ወዲኣቶስ። ንምንታይ ኣብቲ ዓዲ ኣብ እስራኤል ኩሉ እግሩ ከምኡ ዝኾነ ሰብ ለማናይ እዩ ዝኸውን። ንኹሉ ሰብ እዩ ከምኡ ዝብለካ ኣሎ ኣብዚ ዓዲ። ኣብ ናይሮቢ ክትህብትም ኣይትኽእልን ኢኻ ብሉኻ ገሊኦም። ብኸመይ ማለት ብሉኻ? በቃ ዝሃብተመ ሰብ የለን። ወይ ኣብ ናይሮቢ በቃ መንፈሳዊ ክትከውን ሽግር እዩ ይብሉኻ። እቲ ንስኹም ትዛረብዎ ዘለኹም ሓቂ ክኸውን ይኽእል፣ ግን ካልእ ሓቂ ድማ ኣሎ እዩ። ኣሜን ዶ? ካልእ ሓቂ ከ ኣሎ እዩ። ንሕናስ ብምርኣይ ኣይንመላለስን ኢና። እቲ ዝረአ ንመዓስ ኢልዎ? ንግዜኡ። እቲ ዘይረአ ኸ ንሓዋሩ ኢልዎ ኣሎ። ስለዚ ነቲ ዘይረአ ኢና ንሕና ንርኢ። ኣሜን ዶ? እቲ ዘይረአ ኸኣ እዩ ዋና ነገር። እቲ ዘይረአ፣ ኦክሲጅን ሕጂ ኣይረአን እዩ፣ ግን ቀንዲ ነገር እዩ፣ ሓቀይ ዶ? ግን ኣይረአን እዩ እኳ፣ ዋና ነገር እዩ። ግን እቲ ክርስትያን ድማ ሕጂ ካብቲ ዝረአ ኣዒንቱ ኣልዒሉ ናብቲ ዘይረአ ክገብር ይጀምር። ኣብርሃም ንሰበይቱ ክጥምታ እንከሎ፣ እርጋን ወርሒ ናይ ደቂ ኣንስትዮ የለን፣ ኩሉ ምጉባጥ እዩ። ኣሪጋ። ኣምላኽ ግን ኢልዎ፣ ውሉድ ክተምጸልካ ኢሉ። ደቂ ኣብርሃምን ደቂ ሳራን ኣብዚ እዋን እዚ 3.5 ቢልዮን እዮም፣ ትፈልጡ ኢኹም። ክብሪ ንየሱስ ይኹን። ናባይ ጠምት ኢሎ። ናብቲ ኤልሻዳይ ዝኾነ ኣምላኽ ጠምት። እሞ እዚ ራእይኒ፣ ኖ፣ ኖ፣ ንዑ ኢግኖር፣ ንዑ ረሳዮ። ኣብቲ ሽግርካ ዳስ ኣይትስራሕ፣ ኣብኡ ኣይትሳዕስዕ፣ ካብኡ ውፃእ። ናብ ተስፋ እግዚኣብሔር የዒንትኻ ኣልዕሎ። ናብቲ ዝጸውዐካ ኣምላኽ፣ ናብቲ ቀደም ዝደለየካ ኣምላኽ፣ ናብቲ ካብ ማህፀን ኣዴኻ ዝፈለለየካ እግዚኣብሔር ናብኡ ጠምት፣ ናብኡ ርአ እብለካ ኣለኹ ኣነ። እሳ ለማናይ ኢላቶ ኣላ፣ ኣምላኽ ከኣ ክብረይ ዝገልጸሉ ኢልዎ ኣሎ። ተዋሂብኩም ዘሎ ጓል ድዩ ወዲ ድዩ ወትኤቨር ሓዳር ድዩ ገለ ድዩ ትብልዎ ዘለኹም ሽግር ኣብ መወዳእትኡ ንኽብሪ እዩ። እግዚኣብሔር ዝኸብረሉ እዩ። በቃ እግዚኣብሔር ልዕል ዝብለሉ እዩ። ኣምላኽና ካብ ዓወትና ጥራሕ ኣይኮነን ክብሪ ዝወስድ፣ ዋላ ካብ ውድቀትካ እውን ዓወት ከውፅእ ዝኽእል ኣምላኽ እዩ። ካብቲ ዝወደቕካሉ፣ ካብ ባትሴባ እኳ እዩ ሰሎሞን መፂኡ። እንታይ ማለትኩም እዩ? እግዚኣብሔር ንኹሉ ይጥቀም። ንሰይጣን ከማን ይጥቀመሉ ንኽብሩ። ንሽግርና ተጠቒሙ ናብ ክብሪ፣ ናይ ክብሪ መሰላል ሰሪሑ ናብ ላዕሊ ናብ ክብሪ ዘሰጋግር ኣምላኽ። ከምታ ዝተባህላ ድማ ጸጸይሮም ወስድዎ። ምሽክናይ ጸርዎ። በቃ ንጎ ንግሆ ይልምኖም። ሞባይል ተደኣ ነይሩ ዘበን እቲ ሞባይል ይድውለሎም ይኸውን። ንጎ ንግሆ ተሰከሙን እያ። ኣነ ሕጂ ብል እዞም ወፃእ ተወልዱ ደቅና ከም ኣፍሪቃ ከይመስለኩም። እዞም ደቀይ ምስ ኣረኩስ እንታይ ኢኹም ወዲ 90 ዓመት ምስ ኮንኩስ እንታይ ክትገብሩኒ ኢኹም ብሎም። ዳዳ ብሓደ ሆስፒታል ክነእትወካ ኢና፣ ኣብ ሶስት ሰሙን እንዳመፃና ከዓ ክንርእየካ። ከርእየክን እየ ስራሕካ። ኣብ ኢድኩም ኣይውድቐኒ። ክርስትያንን ኣብ ኢድ ሰብ ትወድቕን እንተኾንካ፣ በቃ እንታይ እሞ፣ እንታይ ናብራኻ ኩሉ ስክፍታ፣ ስክፍታ እዩ። ኮንፊደንስና ይውሰድ፣ ሓይልና ይውሰድ፣ ንርእስና ትሕቲ ሰብ ንርእያ፣ ካብ ሰብ ድማ ንጥምት። ካብ ሰብ ክጥምት ኣይግባኣካን እዩ። ክሓተኩም እስኪ፣ ኣምላኽ ደቂ ወሰን ንህልዎ ዶ ኾን ኾኑ? ኣለዎ ይብሉን? ከምዚ ይፈላለ ዶ ኾን ኸውን? ይፈላለ ኣይፈላለን? ኣነስ ይፈላለ ደኣ ከይከውን ሓደ ሓደ ግዜ ኣንታ ተዛረቡ። ኡጋሊ ይበልዓኩም ሎም ንጎ። ኣብ ቅድሚ ኣምላኽ ኣድልዎ ዝበሃል የልቦን። እግዚኣብሔር ይመስገን። ኣብ ሰብ ኣይተውድቐኒ ኢሉ ዳዊት። ኣባኻ ክወድቕ ይሕሸኒ ኢሉ። በቃ ሰባት ክስከሙና፣ ሰባት ኣብኦም ክንወድቕ ግቡእ ኣይመስለንን። ካልኣይ ኣድራሽኡ ሓንቲ ቦታ እያ። ክንደይ ቦታ? እስከ ፍልጥ። ሕጂ ኣነ ኣብቲ ቤትኤል ቸርች እንተ ደኣ ኣለኹ ናተይ ሴዲ ኣላትኒ። ሰብ ኣብኣ መጺኡ እንተ ደኣ ኮፍ ኢሉ፣ ኣዳም ይለዓል። ዘይፈቱ ኣዳም እኮ እዩ። ኣረጊት ሰብኣይ። ዝኾነ ልምዲ ኣለና ነፍሲ ወከፍና፣ ሓቀይ ዶ? ዋላ ኣዳቕሳና ከማን ነናትና ኣዳቕሳ ኣለና። ገሊኡ ኢሉ እዩ ዝድቅስ፣ ገሊኡ ኣካይዳ ኣለና ነናትና። ዝኾነ ሓበሻ ኣካይድኡ ፍሉጥ እዩ፣ ጸገም የለን። ናይጀርያውን ኤርትራውን ብሓንሳእ እንተ ደኣ ክኸዱ ኮይኖም መቸም ፍሉጥ እዩ ኣካይዶም። ምስኪን እዩ ኤርትራዊ። ዋላ ኣብቲ ዓዲ እንግሊዝ መጺኡስ ነቶም ፖሊስ ይፈርሆም። ፖሊስ ይሓልፍ ኣሎ። ኣነ ኸኣ እብሎ፣ ፖሊስ ኣብዚ ዓዲ ዓርክኻ ማለት እዩ። እዋይ፣ ናይ ብሪቲሽ ፓስፖርት ከለቶ ኣብቲ ኤርፖርት ምስ በጽሐ እንታይ ኮን ይብሉና ኮኑ? ኣንታ ብሪቲሽ እኮ ኢኻ ተባሂልካ። ወይ ጉድ። ኣብ ሓንቲ ቦታ እዮም ዘቐምጥዎ። ክርስትና ናይ ምንቅስቃስ ሃይማኖት እዩ። ሙቭ ክትገብር ኣለካ። ዋላ ብስነ ኣእምሮ ክትውስኽ ኣለካ። በተሓሳስባ ክትውስኽ ኣለካ። ዋላ እንተ ደኣ ሓንቲ ሽግር 20 ዓመት ተሸግረካ ኣላ፣ ኣይሓለፍካን። ቀደም ዳ ፓጀላና ክጽሕፉልና ከለዉ፣ እቲ ኣምሓርኛ ብዙሕ ስለ ዘይንኽእል፣ ወድቋል ኢሎም ጥቅዑልና። ሕጂ ተርፏል ኢና ኸዓ ንሕና ንጽበ። ወድቋል ምስ በሉ፣ ባባ፣ ኣይተረፍኩን፣ ወድቋል ይብሉ። ወዲቅካ ኢኻ ትብል። ወዲቅካ ማለት ኣይሓለፍካን ማለት። ስማዕ፣ ሙቭ ካብ ቀዳማይ ክፍሊ። ሕራይ ዶ? ሙቭ። ተደዓሚ ንእሽተይ ነገር ትኾርየና ነይራ፣ ሕጂ ድማ ስግር እስከ ንበላ። ሕራይ ዶ? ሙቭመንት። ናብቲ ናይ ላዕሊ ጽዋዕ እንታይ ይገብር ኣለኹ? እመጣጠር ኣለኹ። እመጣጠር ኣለኹ። ናበይ? ናብቲ ናይ ላዕሊ ጽዋዓ። ናይ ድሕረይ ዘሎ እናረሳዕኹ፣ ንዕኡ እናገደፍክዎ። ክብሪ ድዩ ወይስ ዓወት ድዩ ወይ ገለ ክርስዖ ኣለኒ ኢሉ። ብእምሮ ሰብኣይ ክኸውን እየ። ከም ቀደም ከም ቆልዓ ኣይዛረብን እየ። በተሓሳስባ፣ ብልቢ፣ ብልምዲ፣ ብኹሉ ክድይብ እየ። ሓንቲ ቦታ ኣይትኹኑ ብሩኻት። ራይ ዶ? ኤኒወይ፣ ሰብ ልምዲ ኣለዎ፣ ሓቀይ? ልምዲ ኣሎ። ልምዲ ክተጥፍእ ድማ ብጣዕሚ መሸገሪ እዩ። እንቀሳቐስ። ሳልሳይ፣ ሰብኣይ እዚ ዝጥምቶ ነገር ኣሎ። ኢለኩም እኮ እየ። ገሊኡ ኣብ ናይሮቢ ይርኢ ከም ጉድ ይርኢ። ገሌና ኸኣ ናይ ካናዳ ወረቐት። ካናዳ ዲኹም? ኣበይ ኢኹም? ካናዳ ኢኹም መስለኒ። ካናዳ። ከነኣን ደኣ ክንብላ፣ ናብ ከነኣን ኢኹም መስለኒ። ካናዳ፣ ካናዳ። በዚ እኮ ወርቂ ሓልፈካ ኣሎ። ሕጂ ስዊዘርላንድ ካብ ዓለም ዝሃብተመት ዓዲ እያ፣ ትፈልጡ ኢኹም። ብዘይ ነዳዲ። ሕጂ ኢለዮም፣ ኣብኡ ኣለዉ ኣማንቲ ከምዚ ከማኹም ብሩኻት። ኣነስ እዚ ፍራንክ ናይ ፍራንክ እዩ ዝበሃል እቲ ገንዘቦም። እዚ ፍራንክ ናይ እዚ ዓድስ በይኑ እዩ ዝሓልፍ ኢለዮም። እንድዒ ኢሎምኒ። እሞ እዚ እኮ እዚ ክሳራኹም ኢለዮም። ብትሕቲ መሬት ተኾይኑ ክንኩዕቶ፣ በዚ ላዕሊ ድዮም ዝገብሩ ካላሚታ ጌርና ክንስሕቦ እምበር ኣብ ዓዲ ሃብታማት ክንደክብሎም። ኣለኹም ብሩኻት። ናይ ምርኣይ ጉዳይ፣ ናይ ምስትውዓል ጉዳይ እዩ። 12ኦም ክስልሉ ተላኢኾም፣ 12ኦም ርእዮም መጺኦም። ሓቀይ ዶ? ተሰኪሞም ከማን መጺኦም። እንታይ ርኢኹም ኢሎም ሙሴ። እንታይ እሞ ኢሎሞ፣ በቃ እንታይ እሞ ዘየለ። ከምዚ ፌስቡክ ገይሮም ዝሰዱልና ማለት እዩ። ገሊኦም ከዓ ፌስቡክ ዝሰድሉ፣ ኣታ ኩሉ ይትእመኑ በጃኻትኩም። እዚ ኣፍሪቃ ዘሎ ኩሉ እኮ ኢኻ ትኣምን። እታ ማኪና ናቱ ከይትመስለካ ይውልውላ ከይህሉ፣ ወልዋላ ከይኩም። ኩሉ ኢኻ ትኣምን መቸም። ኢሎሞ፣ እንታይ እሞ ከምዚስ ኣብ ዓለም የለን ኢሎሞ። ቀጽሉ ኢሎም። ግና ኣምጺኦም። ኣብኡ ርኢና ኢሎም። እንታይ ርኢኹም? ሰብ ዓናቕ ርኢና። እሞኸ ኣይከኣልን ኢሎም። ክልተ ግን ጀጋኑ ኣለዉ። ክንደይ? እንታይ ኢሎሞ? ብርግጽ ንኽእላ ኢና ኢሎሞ። ሪኦም? ሪኦም? 12 እዮም። እቶም ክልተ ግን ብዓይኒ ኣምላኽ እዮም ንነገር ዝርእይዎ። ብዓይኒ እግዚኣብሔር እዮም ንነገር ዝርእይዎ። እቲ ኤልሻዳይ ዝኾነ ኣምላኽ። ተስፌ ሕጂ እንታይ ኢሉኒ? በዚ ሒዙኒ ወፂ ምሽ ነይሩ። ርኢኻዮ ዶ እዚ ህንፃና ክፅብቕ ኢሉኒ። ኣነ ከዓ ኢለዮ፣ ዘይትገዝእዎ ኢለዮ። እንታይ ከም ዝመለሰ ከዓ ትፈልጡ ኢኹም። ይከኣል ድዩ ይከኣልኒ? ተዛረብ። ይከኣል ድዩ ይከኣልኒ? ዩጋንዳ እኮ ቀዲሞምኹም፣ ከመይ ዝመሰለ ህንፃ። ይከኣል እዩ እስከ በሉ። ክትቀንኡ ይግብኣኩም። ንፅቡቕ ነገር ምቕናእ ፅቡቕ እዩ። ኣምላኽና ኤልሻዳይ እዩ፣ ይከኣሎ ድማ እዩ። እግዚኣብሔር ይከኣሎ እዩ፣ ይከኣሎ እዩ። እግሪ ሰብ ጥራሕ እዩ ዝርኢ። ከምዚ ክብል ኣይክእልን እዩ፣ ክሳዱ ደኣ ክስበር ኮይኑ፣ ምስክናይ። ሳንደል እዩ ዝርኢ ሙሉእ መዓልቲ። ክኸዱ፣ ክመፁ፣ ክኸዱ፣ ክመፁ። እንታይ ትርኢ ኣለኹም ንስኹም? እንታይ ይርኢ ኣለኹ ኣነ ብህይወት? ዝሰሓተ ነገር ንርኢ ገሌና። ሓደ ሓወይ፣ እቲ ዓብይተ እዩ። ገይሹ መፂኡ፣ ካናዳ ምስ፣ ካብ ኣሜሪካ መፂኡ ክርእየኒ፣ ኣምላኽ ካባርኮ። ደሓር ብለኒ፣ "ሳሚ፣ ኣብ ኣስመራ ከለና ዝከረካ እንዲ?" ይብለኒ። ነገር ከምፅእ ሕጂ ኸዓ። "ሙሽ ካቻ ነይራትካ?" ኣነ ካቻ ኣይነበረኒ፣ ገለ ነበር። ካቻ ማለት ገርል ፍሬንድ ማለት እዩ። ነገር ከምፀል። ሽዑ ኸዓ ይሞልቆ ኸዓ ዘረባ። ሳሚ ማለትሲ ኣብ ኣዲስ ኣበባ ዩኒቨርሲቲ ሰኺርና በቲ ግንቢ ክንዘልል፣ ኣነ ሰኺረ ኣይፈልጥ፣ ቢራ ሰቲ ኣይፈልጥ። እቲ ተውሂብና ዘሎ መንፈስ ክቡር መንፈስ እዩ። ጽቡቕ ነገር ዝርኢ፣ ናይ ነገስታት ነገር ዝርኢ፣ ዓበይቲ ነገር ዝርኢ፣ ጽቡቕ ምኽሪ ዘለዎ፣ ንፕሬዚደንታት ዝኸውን ዕላል ዘለዎ ዓቢ ሰብ ኢኻ ዝገብረካ እግዚኣብሔር። ከም እኒ ዳንኤል እዩ ዝገብረካ፣ ከም እኒ ነህምያ እዩ ዝገብረካ። ሳንደል ጥራሕ ምርኣይ እንታይ ጽቡቕ? ኣብ ሓደ ቸርች ከኣ ኣብ ማርስ ወይ ኣብ ጁፒተር እዩ ዝኸውን። ሎማዓንቲ እዘን ደቅና እኳ ጽቡቕ እየን ተኸዲነን ነይረን፣ ግን ሽዑ መዓልቲ ክስታይ ተኸዲነን እተን ኣዋልድ ክዳን ሓበሻ ካብ ኣዲስ ኣበባ እዮም ኣምፂኦማ መስለኒ እቶም ኳየር። ሕጂ እዛ ሓብትና እንዳመፀት ትስእሎም፣ እንዳመፀት ትስእሎም። እንታይ ኮይና እያ ሎማዓንቲ በቃ ክትባርኾም ደልያ ኢለ። ኣብ መወዳእታ እንታይ ደኣ ስእሊ ዶ ይብዛሕክን ኢለ። ይሄ ጥልፋቸው በጣም ደስ ብሎኝ የት እንደምገዛው እያሰብኩ ነው ኢላትኒ። ኣምልኾ ገዲፋ ጥልፊ ትርኢ ነይራ። ገሊኡ ኣብ ክርስትያን ሕጂ ገዛኹም ምስ ከድኩም እንታይ ርኢኻ ሎማዓንቲ? እንድዒ ወንጌላዊ ዝበሃል ሰብኣይ መፂኡ ዝዛረብ ነይሩ፣ እንድዒ ሓጢኣት ገለ ከዓ ብል ነይሩ፣ እንድዒ። ኣንታ ግደፍ። እንታይ ርኢኻ? እንታይ ርኢኻ? እንታይ ሰሚዕኻ? እንታይ ርኢኻ? እንታይ ሰሚዕካ? ናይ ምርኣይ ጉዳይ እዩ። ናይ ብርሃን ነገር እዩ። ነዚ ንዑቕ ገዲፍካ ነቲ ዝኸበረ ነገር፣ ነቲ ኣብ ላዕሊ ዘሎ ጠምቶ፣ ነቲ ጽቡቕ ክርስቶስ ጠምቶ፣ ነዚ ሕጂ ዝሓልፍ ነገር ንዕኡ ንዓቕዎ እዩ ዝብለና መጽሓፍ ቅዱስ። ብሩኻት ህዝቢ፣ ናብኡ ጠምቱ። ራብዓይ ሰብኣይ እዚ ንዮሃንስን ጴጥሮስን ኣይፈልጦም። ኣይፈልጦም። ከመይ ገይሩ ክፈልጦ? ሓደ ሓውና ኣብ እንዳ ገብርኤል ትፊት እዩ ገዝኡ። ጅብ ሱዳን ኣብቲ ኣገልግሎትናስ ጎይታ ተቐቢሉ። ኣሊለ ዕልሎ ኣብ ኣሜሪካ ተራኺብና፣ እወ፣ እሞ ኣበይ ነይሩ ገዛኻ? ምስ በልኮ፣ ኣኽርያ፣ ኣኽርያ ኣበይ? ኣብቲ ፊት እንዳ ገብርኤል። እዋ። እንዳ ኣብኡ ነይሩ ገዛኹም? ኣብኡ እኮ ክንደይ ኣጋንንቲ ይረግፉ፣ ክንደይ ሰብ ይፍወስ፣ ክንደይ ሰብ ይድሕን እኳ እዩ ነይሩ። ኣነ ዋላ ሓንቲ ኣይረኣኹን። ከመይ ገይሩ ክርኢ? ምስክናይ፣ ፉል ወዲ ፉል ክበልዕ ኣብኡ። ግዜ ኣይነበሮን። ዝገርም እዩ። ይርኢ እዩ ገሊኡ ግን። ብሓንሳእ ተቐሚጥና ክልቴና እንዳምለኽና፣ ንሳ ኣብዚ ተምልኽ፣ ኣነ ኣብዚ የምልኽ። ንሳ ላዕሊ ላዕሊ ሰማይ በጺሓ፣ ክብርታት ሪኣ፣ መልኣኽ ሪኣ ትምለስ። ከም ብዚ ኸማይ ከኣ፣ እዛ ኸምቻ ሎማዓንቲ ጽቡቕ ዘላ ተስታርር ትምቶ፣ ፌሮ ጥፊኤያ ዶ ኾን ኸውን? እንታይ ኢና ኸ ክንምሳሕ ሎማዓንቲ ገለ? እንታይ ይበሃል? ኣብ ሓደ ቸርች፣ እዚ እኳ ንዓኹም ኣይምልከትን እዩ። ሓቀይ ድየ? ኣይምልከትን እዩ። ምልከትን ፈረቓን ባዕሊ ዘይምልሰልኩም። ይርኢ፣ ኣይፈልጦምን እዩ። እዚኦም ናይ እግዚኣብሔር ክብሪ ተሰከሙ፣ ሰማይ ናይ ምኽፋት መፍትሕ ዘለዎም። እዚኣቶም ራእስታት እዮም፣ ኣብቲ መንፈሳዊ ዓለም ፕሪንስ እዮም ክልቲኦም፣ ግን ኣይፈልጦምን። ከመይ ገይሩ ክፈልጦም? ከም ሰቦም እዮም ዝኽደኑ፣ ከም ሰቦም እዮም ሳእኒ ዝገብሩ፣ ዋላ ዝምሸጡ፣ ኩሉ ኖርማል እዮም። ኣብቲ ኣዲስ ኣበባ፣ ኣዲስ ኣበባ መስሓቕ ዓዲ እንድዩ። እቶም ነቢያት ዝኽደንዎ ኣከዳድና ኣላ፣ ባድላ። ሓቀይ እዩ። ኣላ። ሕጂ ኣጋጣሚስ ከምኣ ተኸዲነ ሓደ መዓልቲ። ደሓር ስግደት በዚሑኒ ኣብቲ መንገዲ። ፓስተር፣ ፓስተር፣ ፓስተር። እዚኣ እንደገና ክስፍያ ኣለኒ ኢለ። ሰብ እንድሕር ደኣ እቲ ናይ ውሽጢ ጎዲልዎ ብላዕሊ እዩ ዘብዝሕ። ልብስታት የብዝሕ። ኣብዚ እንዲ ዘየለ በዚ ክሸፋፍን እዩ። ክርስትና ውሽጣዊ፣ ክርስትና ውሽጣዊ እዩ። ክርስትና ናይ ውሽጢ ጉዳይ እዩ። ካብ ክዳን ኣይኮነ፣ ናይ ክዳን ኣይኮነ፣ ኣብዚ ውሽጥኻ ዘሎ ክብሪ እዩ፣ ብሩኻት ኣሕዋተይ። ክርስቶስ የሱስ ጎይታና እኳ ይሁዳ መጺኡ ከርእየኩም ኢሎም። ንምንታይ? ክዳኑ ከም ካልኦት እያ ነይሩ። ኣነ ከርእየኩም፣ ክስዕሞ ከርእየኩም ኢሎም ከማና እዩ ዝኽደን ነይሩ ማለት እዩ። ግን ፍርሃተይ ከይንስሕቶ እዩ። ወይ ንሰብ ብኽዳኑ ከይትግምቶ እዩ። ወይ ንሰብ ብገንዘቡ ከይትግምቶ እዩ። ወይ ንሰብ ብደጋዊ ዘረብኡ ከይትግምቶ እዩ ማለት እዩ። ኢሎሞ ንጳውሎስ፣ ጳውሎስ ኢሎም፣ ደብዳቤታት እኳ ሓቂ ዘረባ ከበድቲ እየን ኢሎም፣ ረዘንቲ እየን ኢሎም። ግን ምሳና ከሎስ ሓጺር ኮይኑ ብጣዕሚ። እግሩ ኸዓ ብራኬት እዩ ነይሩ እዩ ዝበሃል። እግሩ ኸዓ ብራኬት እዩ። ዓይኑ ኸዓ ጨምጫማት እዩ። ከላ ጳውሎስ ኣርሕቐልና በጃኻ። ግደፍ፣ ነግረካ ኣለኹ ኣነ። ሚዛንና ነዕሪ። ኣሜን ዶ? ሚዛንና ነዕሪ እኳ እዩ ዝበልኩ። ሕጂ ምናልባሽ ኣብዚ ዶክተራት ትብሉ ትኾኑ እዮም። እቲ ዶክተርስ ኣብዚ ደገ እናወፀ፣ "ኣነ እኳ ዶክተር እየ፣ ኣነ እኳ ዶክተር እየ፣ ኣነ እኳ ዶክተር እየ" ድዩ ዝብል? ይብል ድዩ? ክንፈልጦ ኢና፣ ምስ ሓከመካ ትፈልጦ ኢኻ። ሎሚ ኸዓ መፅያ ኣላ። እንታይ እያ መፅያ ዘላ? ነቢ ካልእ ኣፖስል ከዓ መፅያ ኣላ። ኣፖስል ከዓ ግደፍ ባ ትብሎ። ወረ ሱፐር ኣፖስል እዮም። ኣብ ሱዳን ከዓ ኣራሲነ እዮም ሓደ መዓልቲ ኢለ። በቃ ሕጂ እኳ ኣብዚ ምድሪ እዚ፣ ካብ ጳውሎስ ንላዕሊ ዝተቐብኡ ከማን መፅዮም ኣለዉ ኢለ እዮም። ኣነ እኮ ዋዘም እየ ዘለኹ። ሓደ ኢሉ፣ "ኣነ ኣለኹ ኸ፣ ኣነ ኣለኹ።" ወይ ጉድ። ብራዘር፣ ኣጠማምታኻ ዕሪ። ሕራይ ዶ? ኣመዛዝናኻ ይዕሪ። ኣይፈለጦምን። ኣብቲ ውሽጥና ዘሎ መንፈስ፣ እንተ ደኣ መንፈሳውያን ኮይንና፣ ኩሉ ኢና ንፈልጥ። ከምኡ ኢሉ ጳውሎስ፣ ንኹሉ ኢኻ ትፈልጥ። ዝኽወለካ የልቦን። ክንዮ እቲ መጋረጃ ትሪኦ፣ ክንዮ ድኽነት ናይቲ ሰብ ትርኢ፣ ክንዮ እቲ ሕማሙ ትርኢ፣ ክንዮ እቲ ሽግሩ ትርኢ። ካልእ ነገር ኣብ ውሽጡ ክቡር ነገር፣ ዕዙዝ ነገር፣ ናይ ሓቂ ነገር ይረኣየካ። እዘን ጽቡቓት ኣዋልድ ደቅና ክትምርዓዋ ከለኽን ብምስትውዓል ደኣ ሕራይ ዶ? ኢላ ሓንቲ፣ "ፓስተር፣ ኣነስ ረኺበ ኣለኹ" ኢላት። "እንታይ ደኣ ረኺብኪ እዛ ጓለይ?" "በቃ ቦኣዝ ዶ ክብሎ?" ድዒ ኣቤሰሎም እኮ ኣብ ቅድሚኡ መልክዕ የብሉን። በቃ ትትሪኦስ። እሱ ኸዓ መፂኡ ካውንስል እንዲና ንህብ ዘለና። እሺ፣ እዚኣ ኢልዋ። ራሄል ኣብዚኣ፣ ኣብ ቅድሚ እዚኣ እንታይ ኣለዋ ኢሉ። ኣቢጋይል እሞ ዋላ ሓንቲ። ማርያም ከማን እንድዒ። ኣነ ኸዓ እዚኦም ደኣ እቲ ገዝኦምሲ መላእኽቲ ዝስዕስዕሉ ገዛ እዩ ማለት እዩ። ከመይ ደኣ ክኸውን ደኣ እሞ፣ እምበርዶ ኣነ ክርስትያን እየ? ኤኒወይ፣ ኣመርዒናዮም። ድሕሪ 6 ወርሒ ገለ ፍርቂ ለይቲ ጭር ትብል። እዚኦም ሰብ ሱዳን እዮም ዝኾኑ፣ እንታይ ገበርክዎም ሕጂ? ኣልዕል ኣብላ ኣለኹ ናይ ለንደን ቁፅሪ። ደሓን ዲኻ? ፓስተር፣ እታ ዝተመርዓኽዋ ሰበይቲ ኤዛቤል እያ። ኣነ ዶ? ንሕናስ ራሄል ኢና ሂብናካ ነርና፣ መዓዝ ዳ? ግደፍ። መዓዝ ዳ ቀይርካ? ግደፉ። ስለዚ መን እዩ መንፈሳውን ዘይመንፈሳውን ቀልጢፍካ ተሃንዲድካ ኣይትዛረብ። ራይዶ? ሕጂ ገሌኹም ከዓ ፓስተራትኩም ከዓ ናይ ኦንላይን ፓስተራት ከዓ ዲጂታል ከዓ። መን እዩ ፓስተር? ኣነ ዲጂታል እዩ ፓስተረይ። ፋንታስቲክ! ከመይ ዝመሰለ ዳ እዩ። እሞ ኸ በቃ ይምህረካ፣ ክምህረካ ከሎ ኣብዚ ውሽጥኻ ሰተተተተተተተተ ይብሎ። ናተይ ናይ ወንጌላዊ እኳ ሕንክርክር ኢኻ ተብላ። ወሱ ትማሊ ቤት ማእሰርቲ እዩ ሓዲሩ። ንሰበይቱ ሃሪምዋ ቀጥቂጥዋስ ቤት ማእሰርቲ እዩ ሓዲሩ። ፓስተራ ማለት እዩ፣ ናይ ዲጂታል ፓስተር። ኣፍሪቃዊ ተደንግጸኒ ኢኻ ብጣዕሚ። ወይ ጉድ! ካሜራ ሓሳዊት እያ ብሩኻት። ራይዶ? ብዝኾነ ከለልዮም ኣይከኣለን። ከለልዮም ኣይከኣለን። ሓቁ ኸዓ ማለት ሲ ከመይ ጌርካ ማለት በዓል ኣሕዋት ዳዊት ምስ ረኣዮም ገለ በቃ በዓል ኤልያብ ይደናግሩኻ እዮም ሓደ ሓደ ግዜ። ኣነ ንዒቐ ኢሉ ጎይታ ግን። ስለዚ ኢሎሞ ጠጠው ኢሎም እንታይ ግበር? ናባና ጠምት ኢሎም። እሱ ገንዘብ ጥራሕ እዩ ዝደሊ ዘሎ። እሞ ኸዓ ሒደት ሳናቲም ጭል ከብሉሉ እዩ ደልዩ። ኢሉ እንተ ደኣ ሳናቲም ደርብዮምለይ ኣትሊስት ድራር ዕለተይ ክረክብ ኢሉ። ክርስትና መንፈሳዊ መኽሰብ ጥራሕ ዘይኮነስ ዋላ ስጋዊ መኽሰብ እውን እዩ ዘምፀልካ። ናይ ሓቂ ክርስትና ንሃገር ይቕይራ እዩ፣ ሃብታም እዩ ዝገብራ። ብዝኾነ ከምዚ ኢሉ ርእዎም፣ ኢሎም ተተዛረቡስ ተስፋ ዝቑርፅ ቃል እዩ ኢሎሞ፣ ገንዘብ የብልናን ኢሎም። እንታይ ደኣ እሞ ጠምት ትብሉኒ? ሓቁ ጠምት ትብሉኒ ደኣ እሞ የብልናን ኢሎም። እንኳዕ ከዓ ኣይሃለዎም፣ እንኳዕ ከዓ ኣይተኸብሉ። ናይ ገሌኹም ማዕጾ እንኳዕ ተዓጸወ። ኣሜን ኢሉ ዮሴፍ ምስ ተቸገረ ኢሉ ነቲ ሕልሙ ዝፈትሓሉ ሰብኣይ፣ ኣነ ካብ እስራኤል ተጨውየ ዝመጻኹ እብራዊ እየ፣ በጃኻ ዘክረኒ ምስ ከድካ ንንጉስ ንገረለይ ክፍታሕ ኢሉ ነጊሩ። ኣምላኽ ከዓ ሰብኣይ ምስ ደቀሰ ድምስስ ኣቢልዎ ነቲ ሜሞሪ ቺፕ ደምሲስዎ። ዮሴፍ ተተጸበ፣ ተተጸበ የለን፣ ተተጸበየ የለን። እንኳዕ ኣይተፈትሐ ዶ? እንኳዕ ኣይተፈትሐ ዶ? እንታይ ምኾነ ተዝፍታሕ? እንታይ ምኾነ? እንታይ ምኾነ? ደሓን ግምት ተዛረቡ። ባርያ ምኾነ፣ ከም ቀደም። ኣይ ናይ ሕሸካ እሞ። ኩሉ ክፉት ማዕጾ ካብ ኣምላኽ ኣይኮነን። ራይዶ? ማዕጾ ተኸፊቱ ማለት እግዚኣብሔር እዩ ከፊትዎ ማለት ኣይኮነን። ከይከውን ይኽእል ኢሎም የብልናን ኢሎም። ዘገርም ዘረባ እዩ። ገለ እዋናት ምስ ጸለኻ ቀደም ይሕሸካ፣ ከይጸለኻ ሕሸካ፣ ምስ ጸለኻስ ኩሉ ግጥም ይብል። ኣነ ዶ ምስ ጾምካ ዝነበረካ ሓጎስ የለ፣ ገለ የለ። ደሓን ዴታ፣ ደሓን፣ ደሓን ኢኻ ኣጆኻ። ኣምላኽ ከማን ከም ዝኾረየ ኮይኑ ይስምዓካ። በስተርጓማይ ገይሩ ዝዛረበካ። ኣነ ዶ ደሓን ዴ? ጻድቕ ግና ብእምነት እዩ ዝነብር ኢሎም። ራይዶ? እታ ፊንቃዊት ሰበይቲ፣ ሶርያዊት ሰበይቲ ሰሚዕዋ ድዩ ጎይታ? ሰሚዕዋ ይሰምዓን ዶ? በበይኑ መጽሓፍ ቅዱስ ኢና ነንብብ። ሰሚዕዎ ዶ ይሰምዓን? ኣስቅጥ። ውይ ትብል ረቢሻቶም ንበዓል ጴጥሮስ ከዓ ስኩፍ እዩ፣ ኤርትራዊ ነይሩ እዩ ዝበሃል። መምህር ውዕዩና ገለ ግበር እምበር ኣስቅጥ ጎይታ ከዓ። ውይ ትብል ኣስቅጥ። ገሊኹም ክትጽልዩ ከለኹም ተጽምሙና ኢኹም። እታ ናይ ሓቂ ጸሎት ናትኩም እያ። እታ ናይ ሓቂ ጸሎት ናትኩም እያ። ገሊኡ ናይ ፈሲሕ ጸሎት እዩ። ኣምላኸይ የመስግነካ ኣለኹ፣ እባርኸካ ኣለኹ፣ ኣሜን ኢሉስ ይውድእ። ገሊኡ ኣይርህጽ፣ ኣይበኪ፣ ኣብ መሬት ኣየንገርግር፣ ኡይ ኣይብል፣ ኣይነብዕ። ከምዛ ማርሞ ከምዚኣ ኣነ ዶ ገሌና ኸዓ ሰድያ ንሰብር፣ ገዛ ጫው ጫው ነብላ። ኤኒወይ ናባና ጠምት ኢሉ እንታይ ኣለኩም? ገሪሙ ሳንቲም የብልናን ገንዘብ ኢሎም። እንኳዕ ከ ኣይሃለዎም። ራይ ዶ? ናይ ህይወትኩም ሽግር መፍትሒ ገንዘብ ዘይኮነስ ካልእ እዩ። ምናልባሽ ገንዘብ ንግዚኡ ዘምፀልካ ረብሓ ኣሎ። ረብሓ የለን ክብል ኣይክእልን እየ። ግና ናቱ ሽግር ናይ ቁጠባ ሽግር ኣይኮነን። ናቱ ሽግር ናይ ዓንካር ዓንካሪቶ ሽግር እዩ። ኣምላኽ እናቱ ክብልካ ኣይኮነን ዝኸይድ። ከም ሰብካ ሰብኣይ ክትከውን፣ ከም ሰብካ ጠጠው ክትብል፣ ከም ሰብካ ንስኻ ተዃቢ ክትከውን፣ ምሉእ ሰብኣይ ክትከውን ዘግብር ሓይሊ እዩ ዝበካ። እናተኾበ ንግሆ ንግሆ ዘቃብጸካ ኣይኮነን እግዚኣብሔር። ኣምላኽ ይመስገን። ሽዑ ብሩር የብልናን፣ ወርቂ ኸዓ የብልናን፣ ግን ሓደ ነገር ኣሎና ኢሉ። እንታይ ኣለና? ሓደ ነገር ግን ኣለና ኢሉ። ኣለኩም ዶ? ኣለኩም ዶ? ኣለና ዶ? ደቅና ገንዘብ ኣይኮኑን ዝደልዩ፣ ህልውና ክርስቶስ ደኣ እምበር። ግን ሓደ ነገር ኣለና ኢሎሞ። እቲ ንክርስቶስ ካብ ሙታት ዘተንስኦ መንፈስ ኣለና። ኣተንሲኡ ኣብ ሰማያት ኣብ ልዕሊ ኩሉ ሽመትን ስልጣንን ሓይልን ዝስመ ዘበለን ኣብ ልዕሊ ኩሉ ዝወሰዶ መንፈስ ኣባና ኣሎ ኢሎም። ኣሎ ዶ ባኹም? ተስፋ ገብር። ኣባና ሓይሊ ኣሎ ብሩኻት። ኣለና ኢሎሞ። እሞ ኸዓ ካብ ጸሎት ንጸሎት እዮም ዝኸዱ ዘሎ እምበር፣ ካብ ጸሎት እኳ ተዝመፁ እኳ ቁሩብ ረሲኖም ትብልዎም። ገና ንጸሎት እዮም ዝኸዱ ዘሎ። ኣለና ግን ኢሎሞ። ይሃልወና ምልኣት ክርስቶስ ብሩኻት። ይሃልወና ምልኣት ክርስቶስ ብሩኻት። ንሰባት ናብ ገዛና ምስ መፁ እናኣሰከምና ናብ ገዝኦም ንሰዶም። እናበኸዩ መፂኦም እናሰሓቑ ይኸዱ። ዲፕረስድ ኮይኖም መፂኦም ጸጋ ኣምላኽ ይቕበሉ። ኣዝዮም ጉህዮም ተስፋ ቆሪጾም መፂኦም፣ ንሕና ግና ነስንቖም። ህልውና ኣምላኽ ነስትዮም፣ ተስፋ ኣምላኽ ነድርሮም። ስለዚ ድማ ይወፁ። ክህልወካ ኣሎ። ጥቕሲ ክህልወካ ኣሎ። ራይ ዶ? እብል ተዝመፁ መላእኽቲ። ባይዘወይ ትማሊ ኣርሴናል ተሳዒሮም መሳኪን። ተናዋልት ኮይ ግድሰክኒ፣ ተማወዳት ግን ገሊኹም ጉሂኹም ሓዲ፣ ገሊኹም ከማን ንቸርች ክትመፁ ከማን ኮሪኹም ትኾኑ። ኳ ደሓን መጻኹም። ኣብቲ ድሕሪት ኮፍ ዝብል ሓደ ሓውና፣ ሕጂ እውን ኣብ ጁፒተር እዩ ዝኸውን መስለኒ። ኣብቲ ድሕሪት ኮፍ ዝብል ናይ ኣርሰናል ክዳን እዩ ከዓ ተኸዲኑ። ይርእየኒ፣ ይርእየኒ። ኣንዊሕያ እንደ ስብከት ይርእየኒ። ሽዑ ምስ ተወደአ፣ "እንታይ ደኣ ኣንቶይስ ክስታይ ኮንካ ነርካ?" "ናይ ኣርሴናል ፀወታ ስለ ዝነበረ እስኻ ኣንዊሕካዮ፣ ወንጌላውን ስብከት ተንውሕ ኮንካ። እሞ ሕጂ ኸይድ ኣለኹ እንዳተወንጨፍኩ ርክቦም ምኾኑ" ኢልኒ። ወይ ጉድ! ኣብ ገዛኹም እንታይ ኣሎ? ኣብ ገዛኹም እንታይ ኣሎ? ኣብ ሞባይልካ እንታይ ኣሎ? ኣብ ቤትካ እንታይ ኣሎ? ኣብ ውሽጠይ እንታይ ኣሎ? ተስፋ ገብር። ኣሎና ኢሎሞ። ኣሎና ሓይሊ ኢሎሞ። ኣሎና ሓይሊ። ኤቤንኤዘር ከምኡ ኢላ ክትፍክር ግባኣ። ኣብ ደገ ብዙሕ ሕቶ ዘለዎ ህዝቢ ኣሎ። ከተማኹም ስለ ዘይፈልጦ እዩ። ኣብ ላንደን ብዙሕ ሕቶ ዘለዎ ሰብ ኣሎ። ብዛዕባ ደቁ፣ ብዛዕባ ሕሙማት ደቁ፣ ብዛዕባ ሓዳሩ፣ ብዛዕባ ናይ ኣእምሮ ዶ ክንደይ ሕቶ ዘለዎ መልሲ ይደሊ። መልሲ ካብ ቸርች ይደሊ። ቸርች መልሲ ክህልዋ ይግባእ። ነቦኻ መልሲ፣ ነዴኺ መልሲ፣ ንጎረቤትካ መልሲ፣ ንሓውኻ መልሲ ኹን። ህዝቢ እግዚኣብሔር መልሲ ኹን። ኣለና ኢሎሞ። እሱ ኸዓ ዘሎኒ እህበካ ኢሉ። 50 ዶላር ክፈል ኢሉ። ኣብ ሱዳን እንድዩ ሓደ ነቢይ መፅዩ፣ ጥዑይ ነቢይ እኳ ኣይመስለንን። ኢሎም እምበኣር ፅባሕ ኢሎም ኩሉ ሰብ ዕሽር መባእ ክኸፍል ከሎ ብዶላር እዩ ዝኸፍል ኢሎም። ኣብ ካርቱም እኮ እዩ። እዚኣ ሓጢኣት ተዘይኮነስ እንታይ ሓጢኣት ካብላኒ? ካብኣቶምስ ክወስድ ዶላር። ሕጂ እተን ደቅና ክኸዳ ዶላር ከዓ ይርከብን እዩ። እንዳ ድኳን ክኸዳ፣ እንዳ ገለ ክኸዳ፣ እንዳ ገለ ክኸዳ። እንታይ ደሊኽን? በቃ መፍትሕ ክሸጠልና እዩ፣ ክህበና እዩ እቲ ነቢ። መፍትሕ ኣስሪሑሉ መፂኡ ናይ ላስቲክ። ይሄ ማህፀን ይከፍታል ብሉ። ይሄ ካናዳ ይከፍታል ምስ በለ ኩላ ህዝቢ ክምንጥልዎ በቃ። ሕጂ ኣነ ከማን ኣብቲ ዓንቲ ከለኹስ ከምኡ ዶ ክብሎም እዞም ኤቤንኤዘር መፍትሕ ኣለኒ ኢለ ክራስኖም ትሎም መዓንቲ ናይ ካናዳ መፍትሕ። I like it። ናይ ካናዳ፣ ናይ UN። ፓስተር ንገሮም ካብቲ ሆቴል ክስርዑሎም ንጎ። ኩሎም ተተሰሪዑ። ከማ ተትህልወኒ መን ምሃበ? እንዳኸፈትኩ ንገሊኹም ኳ እንዳዓፀኹ በኣ። ናይ ሰብ ነገር ገንዘብ ኣየኽፈልዎ፣ ገለ የኽፈልዎ። እንታይ ኢሎሞ? ብናፃ ብኸምኡ ኢሎሞ፣ ሓደ ነገር ንህበካ ኣለና፣ ዘለና ኢና ንህበካ፣ የብልናን ንሕና ዋላ ሓንቲ፣ ግን ክርስቶስ ኣለና። ሃብቲ ኩሉ፣ ሓይሊ ኩሉ፣ ምልኣት ኩሉ፣ ኣብ ሰማይ ዝኸበረ ክብሪ ዝለዓለ ወዲ ኣምላኽ ናይ ይሁዳ ኣንበሳ ግን ኣሎና። ሃሌሉያ። ኣሎና። ማሕበር እግዚኣብሔር ኣሎና ክትብል ክትክእል ኣለዋ። ሓዳርኪ ዝቕይር፣ ሕማምኪ ዝፍውስ ኣሎና። ኣሎና። ኢዱ ዘርጊሕሉ። ቅድሚ ሕጂ ናይ ሰብኣይ ኢዱ ትዝርጋሕ ገንዘብ ጥራሕ እያ ተምጽእ ነይራ። ሕጂ ግን ካልእ ኢሉ። ኢሉ። ሕጂ ካልእ ሓይሊ ኢና ክንህበካ ኢሎሞ። መለኮታዊ ሓይሊ ክትረክብ ኢኻ ኢሎሞ። መንፈሳዊ ሓይሊ ኣብ ውሽጥኻ ክኣቱ እዩ። ነቲ ዝሞተ ነገርካ ድማ ህያው ክገብሮ ኢሉ። ክትልወጥ ኢኻ ኢሉ። ድሕሪ ሕጂ ኣብ ሰባት ኣይትውከልን ኢኻ ኢሉ። ኣካይዳኻ ክቕየር ኢሉ። ኣምላኽ ይመስገን። ተስፋ ገብር ሎማዓንቲ ምስናይ ኩሉ ኣበሳይን ሓጢኣተይን ድኻመይን ኣካይዳኹም ተለዊጡ ንገዛኹም ክርኢ ተስፋ ገብር። ራይዶ ትፈልጡ ኢኹም፣ ዓዲ እንግሊዝ ዓዲ ፉትቦል እዩ። ምስ ወድኡ ካብቲ ስቴድየም፣ ጥቓ ቶተንሃም እዩ ስቴድየምና፣ ክወፁ ከለዉ 70,000 ህዝቢ ገለ እዩ ዝወፁ ነው ዝኸሎ ባህሊ እዮም ዝወፁ። ሽዑ ኣድያም ከዓ ካባይ ዝገደደት ፉትቦል ኣይትፈልጥን እያ። ምን ሆኖ ነው ትብል። እንድሕር ስዒሮም ከዓ ኣብ ልዕሊ ማኪናኻ ድይቡ፣ እንግሊዛዊ ይሓቑፈካ፣ እንግሊዛዊ ስዕመካ ወሪድዎ። ኣካይዶም ቀይርዎም ፉትቦል። ክርስትና ኸ ይቕይረና ዶ ኾን ይኸውን? ኣበይ ከም ዝወዓልናሲ ጎረባብትና ይፈልጡ ዶ ኾን ይኾን? ሎማዓንቲ በቃ ካብ ኣካይዳና፣ ካብ ኣረኣእያና፣ ካብ ኣዘራርባና ክፍለጥ ይግባእ። ብሩኻት ህዝቢ እግዚኣብሔር ኢሎሞ ኢዱ ዘርጊሕሉ ከምዚ ሓፍ ድማ ኣቢልዎ። ካብ ውሽጢ ጴጥሮስ ሓይሊ ይኣቱ ኣሎ። ካብኡ ሓይሊ ወፂኡ ድማ ናብ ሰማይ ይኣቱ ኣሎ። ኣተንስኦ። ናይ ቸርች ቢዝነስ ንሱ እዩ። ቸርች ተተንስኣካ ሰንበት ሰንበት። ተዳሂልካ ኢኻ ቀኒኻ፣ ሕጂ ግን ኣጆኻ ትብለካ። ሕጂ ግና ተንስእ ትብለካ። ሕጂ ግና በርትዕ ትብለካ። ኣገልግሎትና ሚኒስትሪ ኦፍ ኢንካረጅመንት እዩ። ኣተሲእዎ። ሕጂ ኢልዎ፣ ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ ኢልዎ። እንታይ ግበር? እንታይ ግበር? ኪድ። ኣብ ህይወትካ ጌርካዮ ዘይትፈልጥ ግበር። ኣሜን። ግበር ኢሉ። ቅድሚ ክርስትያን ምዃንካ ተጸራፋይ ኢኻ ነርካ። ሕጂ ግን ንክርስቶስ ምስ ረኸብካዮ ጌርካዮ ዘይትፈልጥ ነገር ኢኻ ትገብር። ኣሜን ዶ? ሓቀይ ዶ? ሕጂ ንግሆ ተሲኦም ፖሊስ ተስእ እሞ ቸርች ኺድ ዝበሎ ሰብ ኣሎ ድዩ ካብ መንጎና? ኣሎ ድዩ? Becomes your second nature. ሰከንድ ኔቸር ናትካ ኸውን። ተንስእ። ሰብኣይ ከዓ ተንስአ። እንታይ እዩ ከዓ ጸንዐ? ዓካር ዓካሪቱ ከዓ ጸንዐ። The source of the problem. ናይ ህይወቱ ቀንዲ ሽግር ረኺቦሞ። ፓናዶል ኣይትውሓጥ። ወይ ገለ ቃል ተስፋ ረኺብካ ጥራሕ ገዛኻ ኣይትኺድ። ምንጪ ናይ ሽግርካ ርኸብ። ኣምላኽ ድማ ክፍውሰልካ እዩ። ኣምላኽ ይመስገን። ኢሎም ገሊኦም ሰበኽቲ ከምዚ ኸማይ ማለት እዩ። ሰላም ዘየለ ሰላም ሰላም እናበሉ ነቲ ህዝቢ የቃዋ። ኣጆኹም በቃ ኣጆኺ ኣጆኻ። ወ ሰብኣይ ሓይሚ ዘሎ ውሽጡ እኮ ከም ገለ በቃ ሰንከልክል እዩ ዘሎ። እታ በቲ ዘላ በቲ ዘሎ ሓውና ክትሕነ ቁሩብ እዩ ተሪፍዋ እኮ ዘሎ። ሽዑ ስለ ዘይንጽሊ ከምዚ ኸማይ ሰበኽቲ ኣጆኻ፣ ስኻ ኣጆኺ፣ ስኻ ኣጆኻ፣ ኣታ ግደ በጃኻ ግደፈና። ብኣጆኻ ሓሚመ ኣለኹ ኣነ። I want to move. ሓፍ ክብል እደሊ ኣለኹ። ካብዚ ሽግር እዚ ክወፅእ እደሊ ኣለኹ። በቃ ኣብ ልዕሊ እዚ ሽግር እዚ ክሽየም እደሊ ኣለኹ። ከም ሰመይ ክጓዓዝ እደሊ ኣለኹ። ኣይተቀባጥሩለይ ኢሉ። ሰብኣይ ሃና ኢልዋ፣ ምሽ ኣነ ኣለኹ። ኣይፋሉ ብሩኻት ሓፍ በለ ኢሉ። ተዛወረ ድማ ኢሉ። ተዛዊሩ ይፈልጥን እዩ። ተዛወረ ድማ ኢሉ። ስር በለ ኢሉ። እናተዛወረ፣ እናተሰራሰረ፣ ንኣምላኽ እናኣመስገነ ኸዓ ምሳታቶም ናበይ ከደ? ኣንቱም መልሱ፣ ናበይ ከደ? ናብ ድዩ? ተዛረቡ እምበር። ናብ ስታድየም ናበይ ከደ? ናበይ ከደ? ልቡ ኣብ መቕደስ እዩ። ክፍወስ ዝደልየሉ ዝነበረ ምኽንያት ንሱ እውን ኣብታ ጽብቕቲ መቕደስ ምእንቲ ክኣቱ እዩ። ንምንታይ ሓዳር ትገብር? እግዚኣብሔር መታን ክብሩ ክገልጽ። ንምንታይ ኢኻ ስራሕ ትደልዮ ዘለኻ? ኣምላኽ ኣብኡ ኸዓ መታን ክብሩ ክገልጽ። ብሩኻት ህዝቢ እግዚኣብሔር፣ ሰብ ኩሉ ክኸይድ ከሎ ናብ መቕደስ ከምዚ ኸማይ ብስርዓት እዩ ዝኸይድ። ቀስ እናበለ እናረኣየ ቀስ ኢሉ እዩ ዝኸይድ። ግን እሞ ብኤሌክትሪክ እዩ ዝኸይድ። ገሌኹም ከመይ ዝመሰለ ተስፌ ትምህርቲ ብዚ እንዳመሃረ ደሓን እዩ፣ እስቲ ነርክበሉ ኢና። ብኤሌክትሪክ ኢኹም መጺኹም ገሌኹም። ቀስ እናለ እዩ ዝኸይድ ሰብ። ሕጂ ኸዓ ፉትቦል እዩ፣ ፉትቦል እዩ። ተዓዲ እንታይ ደኣ እሞ ከምህር ኮይነ ኣብቲ ኣርሰናል ስቴድየም ከዓ ሓማተይ ኣብኡ ይገዝኣ። ሰዓት 7 እዩ ዝጅመር ናይ ምሸት፣ 7:30። ሰዓት 1ስ ኣለዉ ኣብኡ እቲ ከባቢ ኣብቲ ባር እንዳሰተዩ በቃ ካናቴራ ናይ ክስታይ እዮም ዝኽደኑ። በቃ ኣርሰናል ከሎ ገሊኦም ኣረግቶት እዮም። ኣነ ካብ ኣንትን ሰበይቲ ብዘልበይ ንስኽንሲ ተናዚዝክን ትሞታሉ እዩ፣ ሕጂሲ ርእስኽን ትፈቕዳሉ እዩ። ኣብ ዊልቸር ኮይኖም ገሊኦም በቃ ሕጂ እንታይ እዮም ዝዕልቁ ቁሩብ ክሰምዕ። ዝከረካ ዶ ቅድሚ 20 ዓመት ቤካም ዘእተዋ ጎል ዝከረካ ዶ ከም ገለ ገይርዎ ጽላለ እያ ነዚ ብሎሲ ሓቀይ ዶ ግርም ከመይ ድሎ ዕላል ናብ ገዛና ይጸገም። ንሱ ግን እናተሰራሰረ ኣተወ ኢሉ። ካብ ሕስራን ናብ ክብሪ ስለ ዘእተዎ፣ ካብ ልመና ናብ ክብሪ ስለ ዘሰጋገሮ፣ ይግባኣካ እዩ እናበለ በቃ እናኣኽበረ እናሳዕሰዐ ናብ ቤት መቕደስ ኣተወ ኢሉ። ንምንታይ ኢና ገሌና ዘይንኸውን ከምኡ? ክብሪ ስለ ንፈቱ። ናይ ገዛ ርእስና በቃ እንታይ ክብለኒ እዩ ምንሽሙ? እንታይ ገደሸካ? እዚ ቤት ኢየሱስ እዩ እዚ። ኣነ ክነግረካ፣ ተሊኻ ሳዕስዕ፣ ተሊኻ መሬት ኣንገርግር፣ ተሊኻ ኡይ በል። እዚ the house of Jesus ይበሃል። ኣነ ዶ ኣይተዛርቡኒ። ናብ መቕደስ ኣተወ፣ ሰብ ኩሉ ድማ ረኣዮ ይብል። ቀደም ንሱ እዩ ረኣያይ ነይሩ፣ ሕጂ ግና ተረኣያይ ኮይኑ። ቀደም ዝርእዮ የለን፣ ጣዕ ኣቢሎም እዮም ዝኸዱ፣ ዝርእዮ የለን። ሕጂ ግና እቲ ክብሪ ምስ መጸ ሰባት ክርእዩኻ ክጅምሩ እዮም። ክትርብሸና ኢኻ፣ ሓንሳእ ኣብ ቴሌቪዥን፣ ሓንሳእ ኣብ ፌስቡክ፣ ኣብ ኢንስታግራም፣ ኩሉ ብካሜራ በቃ በለጭ በለጭ ክትብል ኢኻ። ኣብታ መንግስቲ ጥራሕ ኣይትረስዓና። ብዝኾነ ሕጂ ግን ተረኣያይ ኮይኑ። እንድሕር ደኣ ክብሪ መጺኡ ኣቱም ሰባት፣ እቲ ኣባኻ ዘሎ ክብሪ it attracts people። ኣትራክት እዩ ዝገብር። ኣብዚ ቸርች እዚ ናይ እግዚኣብሔር ክብሪ እናወሰኸ ምስ ከደ ሰባት ኩሎም ክመጹ እዮም። ኬንያውያን ክመጹ እዮም፣ ኢትዮጵያውያን ክመጹ እዮም፣ ኤርትራውያን ክመጹ እዮም። ንዑ እንታይ ኣሎ ኣብዚ ገዛ እዚ ገለ ኣሎ ክብሉ እዮም። ሙዚቃ ጥራሕ ኣይኮነን፣ ዘረባ ጥራሕ ኣይኮነን፣ ፈውሲ ኣሎ፣ ክብሪ ኣሎ፣ ዕርቂ ኣሎ፣ ሓይሊ ኣሎ፣ እምነት ኣሎ፣ ምርምሳስ ህልውና ናይ ክርስቶስ የሱስ ኣሎ። እቶም ሰባት ብስንባድን ብምግራምን መልኡ ኢሉ። ለማናይ ዝትከበሉ ዝነበረ ሰብኣይ ናብ መቕደስ ምእታዉ ከይኣክል ኣብ መቕደስ ድማ ክስዕስዕ ከሎ ረኺቦሞ። ከቢሩ ዶ ኣይከበረን ሰብኣይ? ኩላትና ሓፍ ንብል። ሃሌሉያ፣ ሃሌሉያ። ሃሌሉያ። እስከ ኣእዳውና ናብ ላዕሊ ነልዕል። እስከ ንእግዚኣብሔር ነኽብሮ። ተኽኢልና እስከ ብቋንቋታት ንጸሊ። ዮና ማሴ በየና ካቶሎሎ ካፓራና ካፓ ካፓ ፓ ፓ። ክብሪ ንዓኻ ኢየሱስ። ኣብ ውርደትና ርእዩ ኣብኡ ዘይጠለመና ክርስቶስ የሱስ ጎይታና፣ ስብሓት ንዕኡ ይኹኖ። ኤዲ ቦራማ ዓራማ ሴደ ቦካታ ካፓላ ካፓ ካታ ካካ ሼዴ ቦዳ ባራማ ሳዲዮና ገበጋ ታንጋል ያላ ገበደ ጎንዶል ያላ ገበደ ገበደ ገባንዶ ሼዴ ቤደ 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 ቤደ። ሃሌሉያ። ኣታ ኣምላኽ ምድሓንና፣ ንርሑቕ ባሕርታትን ማዕበላቱን መዃዕቲ ኣህዛብ እተህድእ እግዚኣብሔር ኣምላኽ፣ ብዘፍርህ ነገር ብጽድቂ ትምልስ ኣምላኽ ንስኻ ኢኻ። ኢየሱስ ንስኻ ጥራሕ ኢኻ። በይንኻ ኣምላኽ፣ በይንኻ ንጉስ፣ በይንኻ ሓያል፣ በይንኻ ጃንሆይ፣ በይንኻ ክቡር። ንባርኸካ ኣለና፣ ነመስግነካ ኣለና። ኣሜን። ሃሌሉያ። እስከ ዕልልታ ክሰምዕ። ካልኣይ ግዜ ዕልልታ እስከ ክንሰምዕ። ሳልሳይ ግዜ ዕልልታ ክንሰምዕ። ራብዓይ ግዜ ዕልልታ። ሓምሻይ ግዜ ዕልልታ ንየሱስ። ሻድሻይ ግዜ ዕልልታ ንክርስቶስ የሱስ። ነቲ ናይ ይሁዳ ኣንበሳ ዝኾነ ሻብዓይ ግዜ፣ ሻብዓይ ግዜ ዕልልታን ጥቕዒትን ንዕኡ ክብሪ ይኹኖ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። የዶና ማሴ ዴቦራ ማባባ ሎቲንደ ዴቤሴ ቤቤ ቤምባ ሮማ ሻካ ፖቶንዶል ኦሎጎ ቦራ ራቶንደል ኤሌ ቦሳ ካቶንዳ ራማሼ ደገቦ ካታምባ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ።